ሃገራዊ መልቀቒ ፈተና ካልኣይ ደረጃ ትምህርቲ ካብ 16 ክሳብ 22 መጋቢት ኣብ መላእ ሃገርን ወጻእን ክወሃብ ምዃኑ ማእከል ፈተና ሃገራዊ ኮሚሽን ላዕለዋይ ትምህርቲ ሓቢሩ። ብመሰረት እቲ ማእከል ናብ ኤሪና ዝሰደዶ ጋዜጣዊ መግለጺ፣ ኣብዚ 14 ዓይነታት ትምህርቲ ዘጠቓልል ፈተና 12,151 ተምሃሮ ከም ዝሳተፉ፣ ካብዚኣቶም ድማ 46 ሚእታዊት ደቂ ኣንስትዮ ምዃነን ኣፍሊጡ። 10,571 ካብ ተፈተንቲ ኣብ ቤት ትምህርቲ ዋርሳይ ይከኣሎ ሳዋ ናይ 12 ክፍሊ ኣካዳሚያዊ ትምህርቲ ክከታተሉ ዝጸንሑ ኮይኖም፣ እቶም ዝተረፉ 1392 ድማ ካብ ቴክኒካዊ ኣብያተ ትምህርቲ ሕርሻን ንግድን፣ 188 ከኣ ኣብ ሪያድን ጅዳን ንግስነት ስዑዲ ዓረብ ካብ ዝርከባ ኣህጉራውያን ኣብያተ ትምህርቲ ማሕበረ ኮማት ኤርትራውያን ከም ዝኾኑ ተፈሊጡ። ኤርትራውያን ደቂ ኣንስትዮ ኣብ ዝተፈላለየ ሃገራዊ መደባት ማዕረ ብጾተን ተሳታፍነተን ብምርግጋጽ ሓያሎ ቅያታት ሰሪሐን እየን። እዚ ታሪኽ እዚ እናተወራረሰ ንክቕጽልን ተካእቲ መንእሰያት ንቕሓተን ኣበሪኸን ኣብ ምምዕባል ሃገረን ብተዓጻጻፊ ንክሰርሓ ድማ ዝተፈላለየ ጎስጓሳት እዩ ዝካየድ። ወከልቲ ኤሪና ኣካል መብራቱን ሓጅ መጀርን ኣብ ከተማ ኣቑርደት ንዝተኻየደ ሰሚናራት ተኸታቲሎም ዘዳለዎ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ተሳታፍነት ደቂ ኣንስትዮ ኣብ ኩሉ መዳያት፣ ብፍላይ ድማ ኣብ ትምህርታውን ፖለቲካውን ንጥፈታት ንምዕባይ፣ ተራ ሕብረተሰብን ውህደት ኩለን ኣካላትን ክሕይል ከም ዝግባእ ኣብ ከተማ ኣቑርደት ኣብ ዝተዋህበ ሰሚናራት መዘኻኸሪ ቀሪቡ። ኣብቲ ኣብ ሱታፌ ደቂ ኣንስትዮ ኣብ ፖለቲካዊ ንጥፈታትን መኣዲ ትምህርትን ዘተኮረ ሰሚናራት፣ ኤርትራውያን ደቂ ኣንስትዮ ማዕርነተን ብግብሪ ንምርግጋጽ ንኹሉ ኣንጻረን ዝቐንዐን ድሑርን ጸቓጥን ልምድታት ገጢመን ኣብ ሓርነታዊ ቃልሲ ቅያ ከም ዝፈጸማ፣ ድሕሪ ናጽነት እውን እንተኾነ ኣብ ምኽባር ልኡላውነትን መደባት ህንጸት ሃገርን ብጽፍሕን ሞያን ታሪኽ ኣብ ምስራሕ ከም ዝርከባ ብዝርዝር በሪሁ። ብሃገርን ብዞባን ደረጃ ኣብ ኩሉ ቅርጽታት መንግስታዊ ትካላት ዘሎ ሱታፌ ደቂ ኣንስትዮ ብጻዕረንን ብቕዓተንን ዝተጨበጠ ምዃኑ ዝሓበረ ጸሓፊ ህግደፍ ኣብ ዞባ ጋሽ ባርካ ኣቶ ረዘነ ኣዶናይ፣ መንእሰያት ደቂ ኣንስትዮ ነቲ ብኣዴታተንን ዓበይቲ ኣሓተንን ዝተፈጸመ ቅያ ስዒበን ኣብ ኩሉ መሳልል ሓላፍነት ህላውነአን ንምርግጋጽ ኣበርቲዐን ክሰርሓ ብምዝኽኻር፣ ተርእዮ ድሑር ልምድታት ብምእላይ ኣብ ኩሉ ጽላታትን ደረጃታትን ማዕረ ተሳትፎ ንኽህልወን ዝምልከቶም ኣካላት ብቐንዱ ድማ ሃማደአ ንቕሓት ሕብረተሰብ ብምብራኽ ብዕቱብ ክሰርሓሉ ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ድማ፣ ብሓፈሻ ኣብ ታሕተዋይ ደረጃ ትምህርቲ ዘሎ ተሳትፎ ደቂ ኣንስትዮ ጽቡቕ ምዃኑ፣ ደረጃ ትምህርቲ ኣብ ዝውስኻሉ ግን እቲ ቁጽሪ ከም ዘንቆልቁል ጠቒሱ፣ መርዓ ትሕቲ ዕድመን ድሑር ልምድን ካብ ቀንዲ ጠንቅታት ስለ ዝኾነ፣ ደቂ ኣንስትዮ ትምህርተን ክዛዝም ዝምልከቶም ኣካላት ብሓፈሻ፣ ወለዲ ድማ ብፍላይ ዓቲቦም ክሰርሕሉ ኣተሓሳሲቡ። ኣደ መንበር ሃማደአ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ብወገና፣ በብእዋኑ ምዕሩይ ተሳታፍነት ጓል ኣንስተይቲ ኣብ ኩሉ መዳያት ንምርግጋጽ ኣድማዕቲ ስርሓት ክሰላሰሉ ምጽንሖም ብምዝካር፣ ንቐጻሊ እውን ሃማደአ ኣሰራርሕኡ ብምሕያል ጻዕርታት ከካይድ ምዃኑ ኣነጺራ። ተሳተፍቲ ድማ ብፍላይ መርዓ ትሕቲ ዕድመ ኣዝዩ ሃሳዪ ብምዃኑ፣ ስድራ ቤታት ደቀን ካብ ትምህርቲ ኣውጺኦም ኣብ ንኡስ ዕድመአን ንኸየመርዕውወን ጽኑዕ ቁጽጽር ክግበር ኣዘኻኺሮም። ኣብ ዞባ ደቡብ እናገነነ ዝመጽእ ዘሎ ተርእዮ ዘይተመሓላለፍቲ ሕማማት ንምንካይ ክካየድ ዝጸንሐ ጻዕሪ ዝበለጸ ውጽኢት ንኽርከቦ ዝተዋሃደ ስራሕ ትካላት ጥዕና ክሕይል ኣብ ጨንፈር ሚኒስትሪ ጥዕና እቲ ዞባ ሓላፊ ኣሃዱ ዘይተመሓላለፍቲ ሕማማት ኣቶ ገብረስላሴ ገብረማርያም ሓቢሩ። ኣብቲ ክካየድ ዝጸንሐ ንጥፈታት ንምግምጋም ምስ ሰብ ሞያ ጥዕና ኣብ ከተማ መንደፈራ ዝተኻየደ ርክብ ኣቶ ገብረስላሴ፣ ኣብቲ ዞባ ዋላ እኳ ብጠንቂ ናይቶም ሕማማት ዝስዕብ መጠን ሞት ኣዝዩ ትሑት እንተኾነ፣ በቲ ሕማም ዝልከፉ ግን ቁጽሮም ይዛይድ ብምህላው፣ ትካላት ጥዕና ልዑል ኣቓልቦ ሂበን ክሰርሓሉ ኣተሓሳሲቦም። ትካላት ጥዕና ንጠንቅን ሳዕቤናትን ሕማማት ሽኮር፣ ጸቕጢ ደም፣ ኣዝማ፣ ሕማም ልቢ፣ ስርዓተ ምስትንፋስ፣ ከምኡውን ሕማማት ዓይኒ ቀዳምነት ሂበን ከም ዝሰርሓ ዝሓበረ ኣቶ ገብረስላሴ፣ ምልክታት ናይቶም ሕማማት ብቐሊሉ ክልለዩ ዝኽእሉ ብምዃኖም፣ ኣቐዲምካ ጥንቃቐታት ብምግባር ንምክልኻሎም ከም ዝከኣል ኣረዲኡ። ኣብ ሚኒስትሪ ጥዕና ሓላፊ ሃገራዊ መደብ ምክልኻል ዑረት ዓይኒ ኣቶ ኣለም ዘካርያስ ኣብ ዝሃቦ ሓበሬታ ድማ፣ ኣብቲ ዞባ ኣብ 2014 ክልተ ግዜ ናይ ካታራክትን ትራኮማን ጸገማት ንዝነበሮም ዜጋታት ዕዉት ሕክምናዊ መጥባሕቲ ከም እተገብረሎም፣ ሕማማት ዓይኒ ብሓፈሻ ንምክልኻል ድማ መጽናዕትታት ከም እተገብረ ሓቢሩ። ኣብ መወዳእታ ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ፣ ዝበዝሑ ተመሓላለፍቲ ሕማማት እናጠፍኡ ኣብ ዝመጹሉ ዘለዉ እዋን፣ ዘይተመሓላለፍቲ ሕማማት ግን ብኣንጻሩ ይዛይዱ ምህላዎም ብምሕባር፣ ህዝቢ ኣብ ኣመጋግብኡ ጥንቃቐታት ክገብርን ኣካላዊ ምንቅስቓስ ከዘውትርን፣ ሰብ ሞያ ጥዕና ድማ ጥዕናዊ ጎስጓሳትን ምኽርን ብዝያዳ ክደፍኡሉ ተማሕጺኑ። ኤርትራውያን ነበርቲ ለንደን ዓባይ ብሪጣንያ ንዕቤት ስፖርት ሃገርና ዝውዕል ኣስታት 300,000 ናቕፋ ዝዋግኡ ናውቲ ንክለብ ቤት ምኻ ብሓገዝ ኣበርኪቶም። ብ10 መጋቢት ኣብ ዝተኻየደ ናይ ምርኻብ ስነ ስርዓት ኣቦ ወንበር ክለብ ስፖርት ቤት ምኻ ኣቶ ኢዮብ በይን ኣብ ዘስምዖ ቃል፣ ብዜጋታት ዝግበር ምድግጋፍ ምስቲ ብመንግስቲ ዝግበር ወፍሪ ተደሚሩ ኣብ ምምዕባል ስፖርት ደራኺ ተራ ከም ዘለዎ ጠቒሱ፣ ኤርትራውያን ነበርቲ ለንደን ኣብ ምሕያል እታ ክለብ ግደ ከም ዘለዎም ገሊጹ። እቲ ሓገዝ ዘረከበ ነባሪ ከተማ ለንደን ኣቶ ታደሰ ዳንኤል ንኤሪና ኣብ ዝሃቦ ሓበሬታ፣ ዝተወፈየ ሓገዝ ምስቲ መንግስቲ ኣብ ስፖርት ዝገብሮ ዘሎ ወፍሪ ንእሽቶ እኳ እንተኾነ፣ ንስፖርታውያን ኣብ ምትብባዕ ዝህልዎ ኣስተዋጽኦ ቀሊል ከም ዘይኮነ ኣነጺሩ። ኮሚተ ስፖርት ቤት ምኻ ብወገኖም፣ እቲ ናይ ናውቲ ስፖርት ሓገዝ ስፖርታዊ ንጥፈታት ኮማዊ ሰረት ሒዙ ኣብ ዝነጥፈሉ ዘሎ እዋን ይወሃብ ምህላው ፍሉይ ከም ዝገበሮ ጠቒሶም፣ መንእሰያት ስፖርተኛታት ክለብ ቤት ምኻ ከካይድዎ ኣብ ዝጸንሑ ስፖርታዊ ንጥፈታት ተወሳኺ ድፍኢት ከም ዝፈጥር ኣረጋጊጾም። ኣባል ናይታ ኣብ ዙር ኣልጀርያ 2015 ትሳተፍ ዘላ ሃገራዊት ጋንታ ቅድድም ብሽክለታ ኤርትራ መኽሰብ ደበሳይ ትማሊ 12 መጋቢት ኣብ ዝተሰላሰለ ቀዳማይ መድረኽ ዙር በሊዳ ቀዳማይ ወጺኡ። መኽሰብ ነቲ 140 ኪሎ ሜትር ዝሸፈነ ውድድር ብ3 ሰዓትን 35 ደቂቕን 4 ካልኢትን ብምፍጻም ክዕወተሉ እንከሎ፣ ኣልጀርያዊ ዓድል ባርባሪን ሩዋንዳዊ ሃዲ ጃንቬርን ድማ ካልኣይን ሳልሳይን ደረጃ ሒዞም። በዚ ዓወት እዚ ድማ ኣባል ሃገራዊት ጋንታ ቅድድም ብሽክለታ መኽሰብ ደበሳይ ናይ መራሒ ብግዜ ብጫ ማልያ፣ ናይ ብሉጽ ቮላቲስታ ቀይሕ ማልያ፣ ከምኡውን ናይ ዝበለጸ ሓዃሪ ዓቐብ ነጠብጣባዊት ማልያ ለቢሱ፣ ኣብቲ ሎሚ ዓርቢ ዝካየድ 123.5 ኪሎ ሜትር ዝሽፍን ካልኣይ መድረኽ ናይቲ ውድድር ክሳተፍ እዩ። ዝኸበርኩም ተኸታተልትና፣ ኣህጉራዊ ዜናታት ሒዝና ድሕሪ ዝሓጸር መሰጋገሪ ክንምለሰኩም ኢና። ንምክትታልኩም ደጊምና ንዕድም።